كاب استوديو اريتيفي عزوز سلام تانا تقبلوا فنونا اب مكتتال تركبوا زخبركن انت عزبتنا كما يتمسيو ساعة شعت مشت اخيلون لو مقدام 10 تمسكرم استدالو زيناو مسنادونا نفلم ولنا كسافت امام سانا خصنحو بخبر زعدم يفرم غدي فلماخا قندي ارست زينا بريزيدنت إسياس أفوركي بمغنيات عرفتي نقستي إلسابيت داقماويتني حزن ملخت سريدوم بصوء وقدوس قدماو كيرلوس بمغنيات بعال قدوس يوحنس قال براكي هيبوم منستر حرشا صقاتات بحري اب مقعبات مهرت حرشا ابوركتو غبرو خم جمرو حبيرو امريكا مسمين كوريا قدمه هنا زي بلو دبلوماسياو زرب كتكايد كمتدلي افليطا اب سميناو مبرق مالي بستقايد الشبراو متقعتتات بوحدو 45 سلموان سبات تقتيلهم اب اندونيسيا 4 من قطقات مريت كم تقصتو تقليصهم بريزيدنت إسياس أفوركي بمغنيات عرفتي نقستي إلسابيت داقماويت ناب نقص تشارلز سالسايني حزن ملأخت سديدوم بريزيدنت إسياس ملأختو أبزي زحزنا قاطامي نقص تشارلز سالساي بمقدو دمان حزب منقستن عباي بريطانيان سمين ايرلاندن صنعت تمنيوم نقصت عباي بريطانيان سمين ايرلاندن إلسابيت داقماويت بشمون تمسكرم 2022 أما بل 96 عامت عدمية عريفام ود 73 عام زعابي ودا تشارلز دمان عاتكيو نقص تشارلز سالساي تسيم لهم كاب ورح لكاتي 1952 كساب على عرفتا نسبع عامتا زغزت نقستي إلسابيت داغماويت بدرجة علمام نقست نتاوي مريح النزنوح عامتات كاب زغلغوليا بصو وقدوس قدماو كيرلوس حمشاي باتريارك ورئيس ليقان باباسات أرثوذكساو توحدو بيت كريستيان إرترا بمغنيات بعال قدوس يوحنس قال براكي هيبوم بصو وقدوس قدماو كيرلوس انقع كاب زمن ماركوس وانجلناوي ناب زمن لقواز زيناوي بدحانن سلامنا ابصحنان ابصحكمن دحر مبال عمت مهرت عمت سلام عمت رهوان عمت فقرن قسانتن كجبرلنا سناي منيتهم قليصهم متحجاز نبورن كبورن بحال حزب إرترا ስለዝኾነ ንጽጉማት ክንዝክር بحمام ንሳቀይ ወገናትና ክንበጽሕ ንዝሓዘኑ ከነጸናንዕ ከምኡን ንዘኽተማትን ዘይብሎምን ካብ ዘለና ከነካፍል ዘዘኻኸሩ ብፁዕ ወቅዱስ ቀድማው ቄርሎስ አረጊት ሐሳብና ከም አረጊት ጨርቅ ደርቢና ብፍቅርን ምትሕልላይን ሰናይ ተግባርን ክንጓዓዝ አባታው ምኽሮብ ሂቦም ብፁዕ ወቅዱስ ቀድማው ቄርሎስ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተክርስቲያን ኤርትራ አሞዳታ አውሽተ ሀገርን ወፃን ዝነብር መላ ህዝቢ ኤርትራ አማጨሎት ንዘለውና በሆስፒታል ተዓቂቦም ዝርከቡን ሕሙማን ኣብ ሓልዋ ሃገርን ልምዓትን ዝተዋፈሩ ኣባላት ሓይልታት ምክልኻል ከምኡን ኣብ ተሃድሶ ንዝርከቡ ናይ ሕጊ እስራት ርሑስ ሓድሽ ዓመት ተመንዮም منستر حرشا منستر هابت بحري بمتحببار بزوصرو تبقصو ناب فساسدو خعز تغيرو تسقاتات بحري أم قعبات حرشا ومهرتي أبوركتو خقوبرقم جمور قليسو أب كولج سنفلتت ماي نفحي ممهرن تمارا مارت تسقاتات بحرن كمون أبال بحري أو دخوعن سربالعن أم مفرايت اتنت زلها قراويت كوميتي آتو تمسقن قرز قيراب زهابو حبريتا كيح بحرنا أب مقعبات حرشا ومهرتي كو علب زخولهو تسقاتات هابتا مقاني زنتصرن أتو تمسجنا سعيبو ترف مرف عسان صحيح بحرن تحسو حمدن مهرتن بزس سنوسن تبعتات هابتامات مقانن بمتكاس مسجزينة مابسب إنساتاتنا كبابن آلوتاو صعبين الزلوم كمماو دخوعتات بموقات تربحتين عايزهم ببحريو أقباب زمسرحو عينتات دخوع مقان كم زكا الابريهم قال هاجرات رحوق مبراغيسيان زم تسقاتات بحري أب حرشا مع الله خاب زوعلا نويح كم زجبرات قيسو دما
ኣብ ሃገርና ካብ 2021 ዓመተ ምህረት ጀሚሩ ብምውሃድ ሚኒስትርታት ሕርሻን ሃብቲ ባሕርን ብርክት ዝበሉ ክኢላታት ዝሳተፉ ፈተነታት ክግበር ከም ጸንሐን ውጽኢታዊ ኮይኑ ከም ተረኽበን ሓቢሮም ተጠቀምቲ ናይዚ ፈሳሲ ድኹዕ ዝኾኑ ሓረስቶት ኣብ ዝሃቦ ርእይቶ ድማ ብውጽኢቱ ተስፋት ምዃኖም ገሊጾም ኣብ ኮሌጅ ስነ ፍልጠት ማይ ነፍሒ መምህርን ተመራማሪ ጸጋታት ባሕርን ኣቶ ተመስገን ገረዝጌራ መወዳእታ ኣገዳስነት ባህርያዊ ድኹዒ ኣብ ሕርሻ ብምጉላሕ ምሁራትን ተመራመርትን ልዑል ኣድህቦ ሂቦም ብጽፉፍን ዘላቕነትን ብዘለዎ መገድን ኣብ ጥቕሚ ንምውዓሉ ተረኦም ከዕዙ ጸዊዖም ኣብ ዞባ ማእከል ተሪኦ ገበን ምክልኻል ሕብረተሰባዊ ክብርታት ብግቡእ ክስኮስን ክሰርጹን መራሕቲ ሃይማኖትን ስድራ ቤታትን ልዑል ኣተኩሮ ሂቦም ክሰርሕሉ ጻውዒት ቀሪቡ እዚ ተሓበረ ተራ ሕብረተሰብ ኣብ ድሕነትን ሰላምን ከባቢኡ ብዝምልከት ብ7-9 መስከረም ኣብ ንኡስ ዞባታት ጸጽራትን ፓራዲዞን ኣብ ዝተገብረ ርክብ ህዝብን ፖሊስን እዩ ኣዛዚት 4ይ መደበር ፖሊስ ካፒቴን ሰንበላዊት ረዳ ኣብ ዝሃበቶ መግለጺ ሳላ ቀጻሊ ዝውሃባ ኣስተምህሮታት ኣፍልጦ ሕብረተሰብ ኣብ ሕጊ ክብና በለ ብኡ መንጽር ድማ ተሪኦ ገበናት እናነከየ ይመጽእ ምህላው ብምሕባር ሸለልትነትን ዝምልከቶ ብኣጋዘ ዘይምሕባርን ነገበረኛታት ዘተባብዕ ክውገዝ ዘለዎ ምዃን ጠቂሳ ጨዋ ኤርትራዊ ባህልን ልምድን ንኸይብረዝ ኩሉ ኣካል ምትሕብባሩ ኸዛይዳ ዘኻኺራ ንንኡስ ዞባታት ፓራዲዞ ጸጸራት ዕዳጋ ሓምሱን ማይ ተመናይን ኣብዚ ሽፍን 4ይ መደበር ፖሊስ ኣብ ቀዳሞት 6 ዋርሕ ናይዚ ዓመት እዚ 174 ገበናትን 59 በደላትን ከም ተመዝገበ ካብቲ ገበናት ድማ ናይ ኣስታት 50 ሚእታዊት ፈጸምቲ ብምትሕብባር ህዝብን ፖሊስን ከም ተረኽቡ ካፒቴን ሰንበላዊት ብተወሳኺ ገሊጻ ተሳተፍቲ ዝሃቦ ርእይቶ ተስተምሮ ኣብ ሕግን ዝጸንሑ ማፍልጦ ዝድርዕ ብምዃኑ ቀጻልነት ክህልዎ ብምዝኻር ክብርታት ሕብረተሰብ ኣብ ምስራጥ ከም ዝነጥፉ ቃልኣትዮም ትማሊ ኣብ ካናዳ ዝተኻየደ ናይ ሓደ መዓልቲ ውድድር ኤርትራዊ ተቀዳዳማይ ቤልጂማዊት ክለብ ኢንተር ማርሼ ቢንያም ግርማይ ሳልሳይ ወፂኡ ጋዜጠኛ ተስፋ ልደት መብራህቱ ብመልክዕ ጸብጻብ ዘዳለዎ ትሕዝቶ ይስዕብ ኤርትራዊ ተቀዳዳማይ ቤልጂማዊት ክለብ ኢንተር ማርሼ ቢንያም ግርማይ ትማሊ ኣብ ካናዳ ኣብ ዝተኻየደ ናይ ሓደ መዓልቲ ውድድር ሳልሳይ ደረጃ ብምሓዝ ኣብ ፖድየም ደይቡ ኣብዚ ንመበል 11 ግዚኡ ዝተኻየደን ግራንድ ፕሪ ሳይክሊስት ዲ ኪቤክ ዝተሰምየን ውድድር ቢንያም ድሕሪ ናይ ኣስታት 5 ሰዓታት ጉዕዞ ምስ ሱምያት ተቀዳደምቲ ኣብ ዝገበሮ ሓያል ቅጽበታዊ ውድድር ሳልሳይ ደረጃ ሒዙ ነዚ 201.6 ኪሎ ሜትር ርሕቀት ዝሸፈነ ውድድር ፈረንሳዊ ቢንየት ኮንሶፍሬይ ክዕወተሉ ከሎ ኣውስትራልያዊ ማይክል ማቲውስ ከአካል አይተርታ ወጽዮም ጾታ ክዛዘም 2 ኪሎ ሜትር ምስተረፎ ዝሃደመ ፈረንሳዊ ቢንየት ኮንሶፍሬይ ካብ ትጽቢት ወጻ ዕውት ክኸውን ከሎ ኤርትራዊ ተቀዳዳማይ ቢንያም ግርማይ ብማይክል ማቲውስ ጥራይ ተበሊጹ ሳልሳይ ክኸውን በቂዑም ሎማ ዓመት ኣብ ቱር ዲ ፍራንስ ብሉጽ ናይ ቅጽበታዊ ውድድር ተቀዳዳማይ ተባሂሉ ተሸላሚ ቀጠልያ ማልያ ዝኾነን ኣብ ውድድር እዚ ክዕወት ዓብ ግምት ተዋሂብዎ ዝነበረን ሆላንዳዊ ቫን ኣርት ብቢንያም ግርማይ ተበሊጹ 4ይ ደረጃ ሒዙ ኤርትራዊ ቢንያም ግርማይ ኣፋልማይ ናይ ሰሜን ኣሜሪካ ውድድሩ ምስ ዓበይቲ ተቀዳደምቲ ተወዳዲሩ ብሉጽ ውጽኢት ከመዝግብ ምኽኣሉ ካብ ብዙሓት ወገናት ናእዳ ክረክብ ክኢሉሎ ሎማ ዓመት ኣብ ጂሮ ዲ ኢታልያ ናይ መድረኽ ዓወት ብምምዝጋብ ፍሉይ ታሪኽ ዝሰርሐ ቢንያም ድሕሪ ውድድር ደቂ ጋንትኡ ንዝገበረሉ ሓገዝ ብምምስጋን ብዘመዝገቦ ውጽኢት ዕጉም ምዃኑ ተዛሪቡ ካብ 21 ጋንታት ዝተዋጹ 147 ተቀዳደምቲ ጽባሕ ሰንበት እውን ኣብ ከተማ ሞንትሪያል ካናዳ 224 ኪሎ ሜትር ርሕቀት ኣብ ዝሽፍን ሓያል ውድድር ክጽመዱ ምዃኖም ተፈሊጡሎም ክቡራትን ክቡራንን ተኸታተልትና ዝቕጽል ኣህጉራዊ ዜናታት እዩ ምሳና ጽንሑ ኣሜሪካ ምስ ሰሜን ኮርያ ቅድመ ኩነት ዘይብሉ ዲፕሎማስያዊ ዝርብ ከተካየድ ከም ትደሊ ሎሚ 10 መስከረም ኣፍሊጣ ኣሜሪካ ቁርብነታ ንዝርብ ትገልጽ ዘላ ሰሜን ኮርያ ወናኔት ኒውክለሳዊ ኣጽዋር ምዃና ብምእዋጅ ግዳማዊ ተጻብኦ ንምምካት ኒውክለሳዊ መጥቃዕቲ ከተካየድ ከም እትኽእል ድሕሪ ምጥንቃቓ ድሕሪ ሓደ መዓልቲ እዩ ኣብ ልዕሊ ሰሜን ኮርያ ወተሃደራዊ ይኹን ካልእ ተጻብኦ ከተካየድ ከም ዘይትደሊ ዝሓበረት ኣሜሪካ ቅልውላው ሓውስ ደሴት ኮርያ ብዘተ ንምፍታሕ ድልውቲ ከም ዘለያ ገሊጻ ይኹን እምበር ሰሜን ኮርያ ነዚ ሓድሽ ጻውዒት እዚ ኣሜሪካ ብዝምልከት ዝሃበቶ ምላሽ ዛጊት የልቦን
ሰሜን ኮርያ ኒኩሎሳዊ መደባታ ዋሕስ ህላዊ ምዃኑ ብምጥቃስ ነቲ መደብ ኣብ ዘተኸተወርዶ ከም ዘይኮነት ክትሕብር ጸኒሓ እያ ኣብ 2018 ኣብ መንጎ ኣሜሪካን ሰሜን ኮርያን ዝተበገሰ ዲፕሎማስያዊ ዘተ ዝጥቀስ ፍታሕ ከየምፅእ ከም ተቆልፈ ዝዝከር እዩ እቲ ዲፕሎማስያዊ ተበግሶ ኣሜሪካ ክትወስዶ ብዝጸንሐት ተጻብኦታት ከም ዝፈሸለያ ሰሜን ኮርያ እትወቅስ ኣብዛ ዓመት እዚ ሓያሎ ፈተነታት ሚሳይል ዘካየደ ሰሜን ኮርያ ኣገዳሲ ምዝኸውን ፈተነ ኒኩሎሳዊ ሚሳይል ከም እትካይድ ከተጠንቀቕ ጸኒሓ እያ ኣብዚ ሳልስቲ እዚ ኣብ ሰሜናዊ ምብራቕ ማሊ ብዝተኻየደ ሽበራዊ መጥቃዕትታት ብውሕዱ 45 ሰላማውያን ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲዩ ትመጥቃዕቲ ደይመደይልካን ሰላማውያን ሰባት ዕላማ ዝገበረ ምንባሩ ዝጠቕሱ ኣዘዝ ሰራዊት ማሊ ኣብቲ ከባቢ ኣንጻር ሽበራውያን ዝቐንዕ ሰፊሕ ስርሒት ይካየድ ከም ዘሎ ኣፍሊጦም ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየልቦ ኣብ ዞባ ሳሕል ዝንቀሳቐሱ መሰል ቃዒዳን ዳዕሽን ምትእስሳር ዘለዎም ሽበራውያን ጉጅለታት ተኻይዱ ክኾን ከም ዝኽእል ግን ግምታት ኣሎም ጸጥታዊ ቅልውላው ዞባ ሳሕል ብሓፈሻ ናይ ማሊ ቡርኪና ፋሶን ጫድን ድማ ብፍላይ ካብ 2012 ንድሓር እናንቆልቆለ ከም ዝመጽኦም ጸብጻባ ዝጠቕሱ ኣብቲ ዞባ ዝካየድ ዘሎ ምትእትታዊ ግዳማውያን ሓይልታት ቀንዲ ጠንቂ ናይቲ እናንቆልቆለ ዝመጽእ ዘሎ ጸጥታዊ ኩነታት ምዃኑ ናይ ቀረባ ተዓዘብቲ ይሕብሩ ናብ ሎሚ 10 መስከረም ኣብ ዘውግሐ ለይቲ ኣብ ኢንዶኔዥያ 4 ምንቅጥቃጣት ምድሪ ከም እተኸስቱ ተገሊጹ ብሰንክቲ ኣብ ምዕራባዊ ኣውራጃ ፓፓዋ ዝተኸስተ ካብ 5.5 ክሳብ 6.2 ሬክተር ዝተዓቀነ ባህርያዊ ሓደጋታት ኣብ ህይወት ሰብ ዝወረደ ጉድኣት እኳ እንተዘየልቦ መጠናዊ ንዋታዊ ዕንወት ከም ዝሰዓበ ግና ተሓቢሩሎም እቲ 16 ኪሎ ሜትር ኣብ መዓሙቕ ምድሪ ዘጋጠመ ምንቅጥቃጥ ሓደጋ ሱናሚ ከስዕብ ስግኣት ከም ዝነበረኻ ይጥቀስ ክኢላታት ስነ ምድሪ ኢንዶኔዥያ ተወሳኺ ምንቅጥቃጥ ክኽሰት ከም ዝኽእል ብምእማን ነበርቲ ኣውራጃ ፓፓዎ ኣብ ነጥፈታቶም ጥንቁቓት ክኾኑ ኣተሓሳሲቦም ኣለዉ ኣብ ወርሒ ለካቲት ናይዚ ዓመት እዚ ኣብ ደሴት ሱማትራ ብዝተኸስተ ምንቅጥቃጥ መሬት ብውሕዱ 25 ሰባት ክሞቱ እንከሎ ኣብ ጥሪ 2021 ብዘጋጠመ ተመሳሳሊ ሓደጋ ድማ ህይወት ልዕሊ 100 ሰባት ከም ዝጠፍአ ዝዝከር እዩ ሓደጋታት ምንቅጥቃጣት ምድሪ ብብዝሒ ኣብ ዝኽሰተሉ ጂኦግራፊያዊ ኣከባቢ ኣብ ትርከብ ኢንዶኔዥያ ኣብ 2004 ብዝተኸስተ ምንቅጥቃጥን ንሱ ዘስዓቦ ሱናምን ኣሽሓት ሰባት ከም ዝሞቱ ናይ ሽዑ ጸብጸባት ይሕብሩ ቻይናን ህንድን ሰራዊትን ካብቲ ዘከራኽረን ከባቢታት ምዕራባዊ ክፋል ሂማልያ ክስሕባ ከም ጀመራ ኣፍሊጠን እቲ ስጉምቲ ውፅኢት ናይቲ ደባዊ ምሰሓብ ዝጠንቁ ምትፍናን ንምህዳእ ክካየድ ዝጸንሐ ዲፕሎማስያዊ ጻዕሪ ምዃኑ ሚኒስትርታት ምክልኻል ክልቲኣተን ሃገራት ሓቢሮም ቻይናን ህንድን ኣብ 2020 ኣብ መንጎ ሰራዊትን ዝተወልዐ ግጭት ንምህዳእ ዛጊት ናይ 16 ዙርያታት ዲፕሎማስያዊ ርክባት ከም ዘካየዶም ጸብጸባ ዝጠቕሱ ፕሬዚደንት ቻይና ሺ ጂንፒንግን ቀዳማይ ሚኒስተር ህንዲ ናሬንድራ ሞዲን ጎኒ እቲ ዝመጽእ ሰሙን ኣብ ኡዝቤኪስታን ዝካየድ ዋዕላ ውድብ ሃገራት ሻንጋይ ተራኺቦም ብዛዕባ እቲ ጉዳይ ክዘራረቡ ትጽቢት ይግበር ሰራዊት ቻይናን ህንድን ኣብ መፋርቅ 2020 ዓመተ ምህረት ብዘካየድዎ ደባዊ ምሰሓብ ዝጠንቁ ግጭት ካብ ክልቲኦም ወገን 24 ሰባት ከም ተቐትሉ ዝጠቕሱ ጸብጸባት ድሕርቲ ግጭት ክልቲኣተን ሃገራት ናብቲ ዘከራኽረን ከባቢታት ገዚፍ ሰራዊት ኣዋፊረን ከም ጸንሐ የረድኣ ክልቲኣተን ሃገራት ልዕሊ 3500 ኪሎ ሜትር ዝንውሓቱ ብግቡእ ዘይተሓንጸረ ኣከራኻሪ ዶብ ከም ዘለዎን ዝሕብሩ እቶም ጸብጸባት ብሰንኩ ኣብ 1992 ዓመተ ምህረት ኣብ ውግኣትን ምንባረን ይጠቕሱ ትማልን ብቅድሚ ትማልን ማለት 8-9 መስከረም ገዚፍ ወተሃደራዊ ልምምድ ዘካየደ ሰራዊት ኢራን ብውሽጣዊ ዓቕሚ ሃገሩ ዝማዕበለ ሓድሽ ስትራቴጂያዊ ሚሳይል ከም ዝፈተነ ሓቢሮም ዝሓድሽ ሚሳይል እዚ ኣብ ሰዓት ክሳብ 5000 ኪሎ ሜትር ክጓዓዝ ከም ዝኽእል ዝገለጹ ኣዘዝቲ ሰራዊት ኢራን ልክዕነቱ ኣብ ምውቃዕ እውን ዘተኣማምን ከም ዝኾነ ኣረድዮም በዚ ድማ ወተሃደራዊ ዓቕሚ ኢራን ኣብ ምድንፋዕ ወታዊ ኣበርክቶ ከም ዝህልዎ እቶም ኣዘዝቲ ብተወሳኺ ኣፍሊጦም ኣለዉ ምስ ኣሜሪካ ተተፋኒና ዘላ ኢራን ክመጻኒ ዝኽእል ተጻብኦ ንምፍሻል
ناي مدري بحرن أيرن وتهدروا عقمان ممعبال تسرح كم زلات تحبر إذا خمزيلن كل أمريكا مفراي سب ألبو نفرتي كم زنت فاب لعلز تقصتن زتوسنا كوبانياتات إيران حدش إجرا خمسة لغات تمالي تشعت تمسكرم جليس إذا حدش سجون تزين التصفات رقيبو خمزلوز جلس نتكبارني كلوس أو سمم إيران بزملكات زكاز زلو دبلوماسي أو صعري أب حدا جازو مخانيوم نايك ربات عزب تزمتهم أبزق وانزي بمونغونينة أوروبا حبرز كازلو دبلوماسي أو صعري أمونغ أمريكان إيران نزلو فللي كتسبب زحاشة تقولو كم زلو كقلت سنيهم أمريكا كاب مبرقاوي كفال هاغورو معالتاوي بقمقام سسان شدشتن شع برميل ندادخم تزمت منغس سوريا كسيسوم تمتن عمتاوي ناوسخي متصخم زلو زغلص منغس سوريا أمريكا بزي قدم خنت كتوص دغي مصوي اللهم منغس سوريا هلاو أمريكا بهاغورو خبقصاويت كقربنا يفلما خمزي كونه زتوص صبصبات أمريكا غنا بنصارو هلاويا تسفح كم زلا يردوم زغمزيلن كله كاب سميناو مبرق سوريا استزم تندادي زعنا لعلي 8 بوطات أمريكا تمالت شعت تمسكرم بسطور ناب عراق كم زاتوا تقالي هلام كأند علما وتهدراو هلاو أمريكا بسوريا صقاتات مزمات مخانو أقدمو كحبر صنيحيم بسنك تزمتا سوريا خاب كلتشن 11 كساب حجي كاب صلات ندادي كترخبو زغبا لعلي 100 بليون دولار كم زخسرتوي صبصبات زحبروم كبراتن كبرانن زينات نمزمر استزينا خدملكم بريزيدنت إساياس أفورقي بمخنيات عرفت نغستي إليزابيث داغماويت ني حزن ملس سديدوم بصو وقدوس قدماو كيرلوس بمخنيات بعال قدوس يوحنس قالو براكي يبوم منستر حرشا صقاتات بحري ام مقعبات مهرت حرشا اوركتو قبركم جمرو حبيرو أمريكا مسمين كوريا قدم خونه زيبلو دبلوماسياو زرب كتكايد كمتدلي افريقا أب سميناو مبرق مالي بستخير الشبراو متكعتتات بوحدو 45 سنة معصوات تقتلهم أب إندونيسيا 4 من قطقاتات مدري كم تغسطو تقليصهم ماركس كبراتن كبرانن تخاتتلنا نساعت زي استدالو زيناو مسنادونا تزازيملو مسترفو مدباتنا نحدقوكم بوغنا برومشت